ሰላም ክቡራት ተኸታተልቲ እዚ ትግራይ ዴይሊ ኒውስ እዩ። ፈለማን ግን ቅንነታት ዜና እናባኹም ከብል ኣብዚ ሕጂ እዋን ካብ ኣዲስ ኣበባን ካብ ውሽጢ ስርዓት ብልጽግናን ዓበይቲ ምስጢራዊ ፖለቲካዊ ውጥረታትን ናይ ድሕንነት ስጋታትን ዘንጸባርቑ ሰበር ሓበሬታታት ይወፁ ኣለዉ። ብመሰረት ካብ ውሽጢ እቲ ስርዓት ዝወፁ ዘለዉ እዋናውያን ናይ ድሕንነት ሓበሬታታት ነበር ፕሬዚደንት ግዝያዊ ምምሕዳር ትግራይን ሕጂ ድማ ተላኣኺ ስርዓት ብልጽግና ዝኾነ ኣይቶ ጌታቸው ረዳ ኣብ ሕማቕ ዓይኒ ብልጽግና ኣትዩ ኣብ ከቢድ ናይ ህይወት ስጋት ይርከብ። እቲ ገዛእ ስርዓት ንጌታቸው ረዳ ወይ ናይ ትግራይ ምስጢራት ኩሉ ነገረና ወይ ድማ ብመፅሓፍ ኣውፃኢ ብምባል ከቢድ ፀቕጢ እናገበረሉ ይርከብ። እቲ ዝገደደ ድማ እቲ ስርዓት ነዚ ምስጢር እዚ ምስ ወሰደ እውን ሓሳቡ ከይቀየረ ንኣቶ ጌታቸው ረዳ ናይ ምእላይ ናይ ምቕታልን ሕቡእ ፕላን ከም ዘለዎ ይሕብር። ነዚ ናይ ብልጽግና ሕሱም ናይ ድሕንነት ፀወታ ዘቃልዕ ሰፊሕ ትንታነ ሒዝናዮ ቀሪብና ኣለና። ቀታሊ ላዕለዋይ ኢታማዦር ሹም ሰራዊት ምክልኻል ኢትዮጵያ ዝነበሩ ጀነራል ሰዓረ መኮነንን ከምኡ እውን ሜጀር ጀነራል ገዛኢ ኣበራ ዝኾነ 10 ኣለቃ መሳፍንቲ ትጋቦም ካብ ቤት ህንፀት ኣባ ሳሙኤል ተወሲዱ ተሰዊሩሎም። ብመሰረት ካብ ከባቢታት ደቡብ ዝወፁ ዘለዉ እዋናውያን ወተሃደራውያን ሓበሬታታት ላዕለዎት ኣዘዝቲ ሰራዊት ትግራይ ምስ ኣዘዝቲ ሰራዊት ኤርትራ ኣብ ታሪኻዊት ደቡባዊት ቦታ ባድመ ተራኺቦም። እዚ ኣብ ባድመ ዝተገበረ ናይ ክልቲኦም ወገናት ላዕለዎት ወተሃደራዊ ኣዘዝቲ ርክብ ሒዝናዮ ቀሪብና ኣለና። እምበር ገሰ ክቡራት ተኸታተልቲ ምሳና ፅኒሖም እዚኣቶምን ካልኦት ዜና ከሰሚዕኹም ሓቢርኩምና ፅንሑ። ኣብዚ ሕጂ እዋን ካብ ከተማ ሽረ እንዳስላሴ ዝበፅሕና ሰበር ሓበሬታ መሰረት ኣብ ከተማ ሽረ እንዳስላሴ ከባቢ ዳናት ሆስፒታል ከቢድ ባርዕ ሓዊ ዘጋጠመ እንትኾነ እኳ ብዝተገበረ ህፁፅን ቅልጥፎን ርብርብ እቲ ባርዕ ሓዊ ሙሉእ ብሙሉእ ክቆፃፀር ተኻኢሉ ኣሎ። ብመሰረት ካብቲ ቦታ ዝወፁ ዘለዉ እዋናውያን ሓበሬታታት መልዕሊ እቲ ባርዕ ሓዊ ኣብቲ ከባቢ ብጀሪካን ቤንዚን እናሸጡ ካብ ዝነበሩ ወገናት ዝተበገሰ ምዃኑ ተሓቢሩ ኣሎ። እቲ ሓደጋ ኣብቲ ሆስፒታልን ከባቢውን ዘለዉ ወገናት ኣብ ከቢድ ስጋእ ዘእተው እኳ ተነበረ። ብመሰረት ዝተገበረ ናይ ምፅራያት ስራሕቲ መልዕሊ እቲ ባርዕ ሓዊ ኣብቲ ከባቢ ብጀሪካን ቤንዚን እናሸጡ ካብ ዝነበሩ ኣካላት ብዘጋጠመ ዘይምጥንቃቕ ዝተበገሰ ምዃኑ ተረጋጊጹ ኣሎ። እዚ ድማ ኣብ ከተማታትና ዘይሕጋውን ሓደገኛን ናይ ነዳዲ መሸጣ ክንደይ ዝኣክል ሓደጋ ከስዕብ ከም ዝኽእል ህያው ምርኣይ ኮይኑ ሓሊፉ ኣሎ። እቲ ዜና ወሲኹ ከም ዘነፅሮ እቲ ባርዕ ሓዊ ኣብ ከቢድ ቦታ ኣብ ጥቓ ሆስፒታል ዘጋጠመ ብምዃኑ ዓብዪ ዕንወት ከስዕብ ይኽእል ነይሩ እዩ ዝበሉ ነበርቲ ከተማ ሽረ እንዳስላሴ። ይኹን እምበር ብዝተገበረ ናይ ህዝብን ናይ ፀጥታን ኣካላት ርብርብ እቲ ሓዊ ቀልጢፉ ብምቁፅፃሩ ዛጊድ ኣብ ሂወት ሰብ ይኹን ኣብ ንብረት ዝበፅሐ ከቢድ ጉድኣት ከም ዘይሃለዎ ንምርግጋፅ ተኻኢሉ ኣሎ። ህዝቢ ከተማ ሽረ እንዳስላሴ ድማ እዚ ጉዳይ ድሕሪ ምስምዑ ዓብዪ እፎይታ ፈጢሩሉ ኣሎ። እቲ እዋናዊ ትንታነ ብዕምቆት ከም ዘረድኦ ነዚ ከቢድ ባርዕ ሓዊ ኣብ ሓፂር ግዜ ኣጥፊእኻ ናብ ቁፅጥር ንምእታው ዝተገበረ ህዝባውን ድሕንነታዊ ስራሕ ፍጹም ዝድነቕ እዩ። ነቲ ባርዕ ሓዊ ንምጉዛር ተወሳኺ ሓደጋ ካብ ምብፃሕ ንምድሓን ናይ 05 ቀበሌ ህዝብን ናይ ፀጥታ ኣካላትን ዘርኣይዎ ናይ ሓባር ርብርብ ኣዝዩ ልዑል ምስጋናን ክብርን ዝግብኦ እዩ። እዚ ናይ ሓባር ድጋፍን ንቕሓትን ድማ ንመጻኢ እውን ተጠናኺሩ ክቐፅል ይግባእ ክብሉ ነበርቲ ከተማ ሽረ እንዳስላሴ ኣተሓሳሲቦም ኣለዉ። ኣቶ ጌታቸው ረዳ ንስርዓት ብልጽግና ክእመንን ከገልግልን ድሕሪ ምጽንሖም ሕጂ ግን እቲ ስርዓት ጉዳዩ ምስ ኣፈጸመሉ ኣብ ፍጹም ናይ ምጥርጣርን ናይ ምእጋርን ሃዋህው ኣእትይዎ ይርከብ። ኣቶ ጌታቸው ረዳ ኣብ ዓይኒ ብልጽግና ኣትዩ ኣብ ዘለሉ ሰዓት እቲ ስርዓት ንዕኡ ናይ መወዳእታ ናይ ምጥንቃቕ ስልቲ እናካየደሉ ይርከብ። እቲ ትንታነ ወሲኹ ከም ዘነፅሮ ስርዓት ብልጽግና ንኣቶ ጌታቸው ረዳ ኣብ ከቢድ ናይ ስነ ልቦና ናይ ድሕንነት ፀቕጢ ኣትይዎ ይርከብ። እቲ ስርዓት ካብኡ ዝደልዮ ቀንዲ ነገር ብዛዕባ ትግራይ ብዛዕባ ውድባትን መሪሕነታትን ዘለዎ ናይ ውሽጢ ሚስጥራት ሙሉእ ብሙሉእ ክነግሮ ወይ ድማ ብመፅሓፍ ኣቢሎም ንህዝቢ ኣውፅኡ ክዝርግሖ እዩ። እዚ ድማ እቲ ስርዓት ንትግራይን ንህዝባን ንምብትታን ዝጥቀመሉ ናይ መወዳእታ ናይ ፕሮፓጋንዳ መፃወቲ ንምርካብ ዝገብሮ ዘሎ ናይ ተስፋ ምቑራፅ ቃልሲ ምዃኑ ዘረጋግፅ እዩ። እቲ ናይ ድሕንነት ትንታነ ብዕምቆት ከም ዘረድኦም
እቲ ዝገደደን ዝኸበደን ሓቂ ድማ ስርዓት ብልጽግና ንኣቶ ጌታቸው ረዳ ነዚ ዝደልዮ ምስጢራት ኩሉ ምስ ወሰደ እውን በቲ ዘለዎ ሕሱም ናይ ጥፍኣት ባህሪኡ ከም ዘይሓድጎ እዩ። እቲ ስርዓት ጌታቸው ረዳ ሕጂ እውን እንተኾነ ሓሳቡ ከይቀየረ ወይ ናብ ካልእ ኣንፈት ከይሃደመ ብስጋት ነቲ ምስጢራት ምስ ተቐበሎም ናይ ምእላይ ናይ ምቕታልን ሕቡእ ፕላን ኣንቢሩሉ ኣሎ። እዚ ድማ ንህዝብኻን ንሓቅን ኣሕሊፍካ ብምሃብ ንስርዓት ብልጽግና ምእማን ናይ መወዳእታ ዕድሉ እንታይ ከም ዝኾነ ህያው ምስክር እዩ። እዚ ብዛዕባ ኣቶ ጌታቸው ረዳ ብዓይኒ ብልጽግና ምእታው ምስጢራት ትግራይ ንምውፃእ ዝግበረሉ ዘሎ ከቢድ ሰቕጥን ምስ ወሰደሉ እውን ናይ ምቕታል ሕቡእ ፕላን ምህላው ሰፊሕ ናይ ድሕንነት ትንታነ ንቐጻሊ ናይቲ ገዛእ ስርዓት ውሽጣዊ ውድቀትን ናይ መገበረታት መዕለቢ ብኸመይ ዝበለ ታሪኻዊ ምዕራፍ ክዛዘም እዩ ብትኹረት ክንከታተሎ ኢና። ኣባላት ሓለዋ ፀጥታ ነቲ ናይ ዕድመ ልክዕ ዕሱር ዝኾነ 10 ኣለቃ መሳፍንቲ ጥጋቦም ካብቲ ዝነበረሉ ዞባ 22 ብምውፃእ ወሲዶሞ ተሰዊሮም ኣለዉ። ሓደ ሰራሕተኛ እቲ ቤት ህንፀት እውን ነዚ ሓበሬታ እዚ ዘረጋግፀ እንትኸውን ክሳብ ሕጂ ንምንታይ ዕላማን ናበይ ከም ዝወሰድዎ ዝተፈለጠ ነገር የልቦን። እዚ ድማ ኣብ ውሽጢ እቲ ስርዓት ዓብዪ ናይ ሚስጥር ምሽፋን ወይ ምእላይ ስራሕቲ እናካየደ ምህላው ዘመልክት እዩ። እቲ ትንታነ ወሲኹ ከም ዘነፅሮ 10 ኣለቃ መሳፍንቲ ጥጋቦም ናይ ቀረባ ሓለዋ ፀጥታ ጀነራል ሰዓረ መኮነን ዝነበረ ኮይኖም ቅድሚ 7 ዓመት ብዘጋጠመ ቅትለት ላዕለዎት መራሕቲ ዋና ተጠርጣሪ ኮይኑ ምእሳሩ ይዝከር። እቲ እዋን ዓቃቢ ሕጊ ናይ ሞት ፍርዲ ክወሃቦ ኣጥቢቑ እኳ እንተሓተተ ብሕቡእ ናይ ፖለቲካዊ ኢድ ኣታውነት ጠበቓታቱ ብዝገበርዎ ምክልኻልን ናብ ዕድመ ልክዕ ክጽኑዕ ማእሰርቲ ከም ዝተቐየረ ሰልነት ፍርዲ የረድኡ። እዚ ድማ እቲ ቅትለት ካብ መጀመርታኡ ብላዕለዎት ናይቲ ስርዓት ኣካላት ዝተኣለመ ናይ ፖለቲካ ሴራ ምዃኑ ዘረጋገፀ ነይሩ። እቲ ናይ ድሕንነት ትንታነ ብዕምቆት ከም ዘረድኦም እቲ ስርዓት ኣብዚ ሕጂ እዋን ኣብ ፍጹም ውድቀት ናይ ሰጋኣት ሃዋህው ከም ዝርከብ ዘረድእ እዩ። ነቶም ዓበይቲ ናይ ቅትለት ምስጢራት ዝሓዙ ሰባት ካብ ቤት ህንፀት ብምውፃእ ናይ ምእላይን ናይ ምጥፋእ ስራሕቲ እናካየደ ይርከብ። 10 ኣለቃ መሳፍንቲ ዝጋቡ ካብ ቤት ህንፀት ተወሲዱ ምስዋሩ እቲ ስርዓት ብዛዕባ ቅትለት ጀነራል ሰዓረ መኮነን ዝነበሮ ናይ መወዳእታ ሚስጥር ሙሉእ ብምሉእ ንምድምሳስን እቲ ሓቂ ናብ ህዝቢ ንኸይበፅሕ ንምእጋድን ዝጥቀመሉ ናይ መወዳእታ ናይ ሕቡእ ድሕንነት ስጉምቲ ምዃኑ ይሕበር። ፖለቲካዊ ትንታነ ከም ዝሕብሮ ስርዓት ብልጽግና ኣብ ልዕሊ ህዝቢ ትግራይ ዝፈጸሞም ናይ ምጽናት ክሕደትን ተግባራት ዘይፈልጥ ትግራዋይ ይኹን ካልእ ሓይሊ የለን። ይኹን እምበር ነዚ ኩሉ ሕሱም ናይ ጽልኣት ተግባራት እናፈለጡ እናረኣዩን ንስልጣንን ንውልቃ ጥቕሞምን ብምባል ናይቲ ስርዓት ተላኣኽቲ ኮይኖም ዝሰርሑ ኣካላት ንህዝቦም ጥራይ ዘይኮነስ ንባዕሎም እውን ኣሕሊፎም ዝሃቡ ናይ ታሪክ ተሓተቲ እዮም። እቲ ትንታነ ወሲኹ ከም ዘነፅሮ ስርዓት ብልጽግና ንሰብ ዝጥቀመሉ ንእዋናዊ ፖለቲካ ዕላሙ ጥራይ እዩ። ጉዳይ ምስ ፈጸመሉ ድማ ነቶም ዝተጠቐመሎም መገበራታት ብኸመይ መልክዑ ከም ዝደርብዮምን ከም ዘጥፍኦምን ታሪክ ኩሉ እዋን ዘረጋገፆ ሓቂ እዩ። ካብቲ ቀታሊ ጀነራል ሰዓረ ዝነበረ 10 ኣለቃ መሳፍንቲ ጥጋቡ ካብ ቤት ህንፀት ተወሲዱ ምስዋሩ ኣትሒዝካ ክሳብ እቶም ሕጂ ኣብ ኣዲስ ኣበባ ተዓሲቦም ካብ ሃገር ከይወፁ ተኣጊዶም ዘለው ላዕለዎት ተላእኽቲ ዝበፅሖም ዘሎ መዕሰቢ ዕጨኦም እንታይ ከም ዝኾነ ብግልፂ ዘርኢ እዩ። እቲ ስርዓት ሚስጥሮም ምስ ተቐበሎም ወይ ጉዳዮም ምስ ኣብቅዐ ናይ መወዳእታ ዕድሎም ምእላይ ንምጥፋእን ጥራይ እዩ። እቲ ፖለቲካዊ ትንታነ ብዕምቆት ከም ዘረድኦም ህዝቢ ትግራይ ነዞም ንጽላኣተ ጸላኢ እናፈለጡ ምስኡ ኮይኖም ዝለኣኹ ኣካላት ሙሉእ ብምሉእ ኣለልይዎም እዩ። እዚ ኣብ ልዕሊ እዞም መገበረታት ዝበፅሕ ዘሎ ናይ ስነ ልቦና ውድቀት ናይ ምፍራሕን ናይ ምእላይን ሃዋህው ንህዝብኻን ሓቅኻን ንምኽሓድ ኣብ መወዳእታ ከመይ ዝበለ ናይ ሕስረትን ናይ ውድቀትን መቓብር ከም ዘእቱ ንመጻኢ ዘበናት ናይ ታሪክ ትምህርቲ ኮይኑ ተሪፉሎም። ባድመ ንነዊሕ እዋን ናይ ውግእ ማእኸል ኮይና ድሕሪ ምጽናሓ ሕጂ ናይ ክልቲኦም ወገናት ላዕለዎት ኣዘዝቲ ሰራዊት ኣብዚ ቦታ እዚ ምርኻቦም ዓብዪ ስትራቴጂካዊ ፖለቲካውን መልእኽቲ ዘለዎ እዩ። እዚ ኣብ ባድመ ዝተገበረ ናይ ወተሃደራዊ ኣዘዝቲ ይርክብ። ኣብቲ ዞባን ዝፍጠሩ ዘለዉ ሓደሽቲ ናይ ፀጥታ ስጋታት ናይ ዶብ ሰላምን ናይ ሓባር ወተሃደራዊ ምትእትታውን ዝምልከት ስትራቴጂካዊ ዘተ ክኸውን ከም ዘለዎ ይሕበር። እቲ ትንታነ ወሲኹ ከም ዘነፅሮ እዚ ኣብ ባድመ ዝተገበረ ናይ ወተሃደራዊ ኣዘዝቲ ርክብ ወይ ናይ ሓባር ምእታው
ንገዛእ ስርዓት ብልጽግና ኣብ ፍጹም ናይ ወተሃደራዊ ስጋትን ሃዋህውን ዘእቱ እዩ። ወተሃደራውያን ተንተንቲ ከም ዘነጽርዎም ስርዓት ብልጽግና ንነዊሕ እዋን ኣብ መንጎ ሰራዊት ትግራይን ሰራዊት ኤርትራን ዝነበረ ናይ ምፍልላይን ናይ ውግኣት ሃዋህው ተጠቒሙ ክጥቀም ዝጸንሐ እንተኾነ እኳ ኣብዚ ሕጂ እዋን ኣብ ባድመ ዝረኣዩ ዘለዉ ናይ ኣዘዝቲ ርክባት ነቲ ስርዓት ክጥቀመሉ ዝጸንሐ ናይ ምፍልላይ ስልቲ ሙሉእ ብሙሉእ ዘፍሸለ እዩ። እቲ ወተሃደራዊ ትንታነ ብዕምቆት ከም ዘረድኦ ኣብ ደቡባዊት ቦታ ባድመ ኣብ መንጎ ላዕለዎት ኣዘዝቲ ዝግበር ናይ መሬት ርክባት ናብ ወተሃደራውን ፖለቲካውን ስምምዓት ወይ ናይ ሓባር ናይ ጸጥታ ግንዛበ ናይ ምስጋር ዓብዪ ዕድል ኣለዎ። እዚ ምዕባለ እዚ ኣብቲ ዞባ ንዘለዉ ናይቲ ሓይሊ ሚዛናት ብመሰረቱ ብምቕያር ንመጻኢ ዕድል ትግራይን ኤርትራን መላእ እቲ ዞባን ናብ ሓድሽ ስትራቴጂክ ናይ ድሕንነት ምዕራፍ ዘስግሮ ምዃኑ ይሕበር ኣሎ። እዚ ብዛዕባ ላዕለዎት ኣዘዝቲ ሰራዊት ትግራይን ኤርትራን ኣብ ታሪኻዊት ቦታ ባድመ ተራኺቦም ዝብል ዘሎ ምስጢራዊ ሰበር ዜና ናይ መወዳእታ ትንታነ ንቀጻሊ ናይቲ ዞባ ፖለቲካዊ ወተሃደራዊ መጻኢ ዕድል ብኸመይ ዝበለ ታሪኻዊ መቐይሮ ከዛዝሞ እዩ ብትኹረት ክንከታተሎ ኢና። ወተሃደራውያን ተንተንቲ ከም ዝሕብርዎ እዞም 20 ዝኾኑ ኣባላት ሰራዊት ትግራይ ንነዊሕ እዋን ኣብ ዘመናዊ ናይ ድሮን ቴክኖሎጂ ናይ ኣየር መጥቃዕቲ ናይ ስለያ ስራሕትን ልዑል ስልጠና ክወስዱ ድሕሪ ምዝናሕ ሎሚ ድማ ናብ ትግራይ ዓዶም ኣትዮም ኣለዉ። እዚ ምዕባለ እዚ ሰራዊት ትግራይ ካብቲ ዝነበሮ ናይ መሬት ውግእ ብተወሳኺ ኣብ ዘመናዊ ናይ ኣየር ናይ ድሮን ስትራቴጂክ ብስፍሓት እናተሸጋገረ ምህላው ዘረጋገፀ እዩ። እቲ ትንታነ ወሲኹ ከም ዘነጽሮ እዞም 20 ናይ ድሮን ኦፕሬተራት ዝኣተው ለኣንፈት ዝተመደብሉ ወተሃደራዊ ቦታን ብምስጢር ክትሓዝ ምግባሩ እቲ ወተሃደራዊ ኣመራርሓ ኣብ ከመይ ዝበለ ልዑል ናይ ድሕንነት ጥንቃቐ ስትራቴጂካዊ ምድላው ከም ዝርከብ ዘርኢ እዩ። ኣዘዚ ሰራዊት ትግራይ ነዚ ምስጢር እዚ ብጥንቃቐ ብምሓዝ ነቲ ጸላኢ ኣብ ሃንደበት ናይ ኣየር ስጋት ንምእታው ዝጥቀመሉ ናይ ስነ ልቦና ናይ ስለያ ስልቲ ምዃኑ ይግለጽ ኣሎ። እቲ ወተሃደራዊ ትንታነ ብዕምቆት ከም ዘረድኦም እዚ ናይ ድሮናት ክኢላታት ናብ መሬት ትግራይ ምእታው ንስርዓት ብልጽግና ንወረርቲ ሓይልታትን ኣብ ፍጹም ወተሃደራዊ ስጋት ናይ ኣየር ዘእቱ እዩ። ትማሊ ብድሮን መጥቃዕቲ ንህዝቢ ትግራይ ክድህሉ ዝጸንሑ ሓይልታት ሕጂ ሰራዊት ትግራይ ባዕሉ ብብቑዕ ናይ ድሮን ኦፕሬተራት ኣዳልዩ ናብ መሬት ዝኣተወሉ ሰዓት ኣብቲ ዞባ ዝነበረ ናይ ኣየር ናይ ቴክኖሎጂ ናይ ሓይሊ ሚዛን ሙሉእ ብሙሉእ ብምቕያር ንመጻኢ ወተሃደራዊ ውግኣት ወሳኒ መቐይሮ ክኸውን እዩ። ወተሃደራዊ ተንተንቲ ከም ዝሕብርዎም እቲ ስርዓት ኣብ ናይ መሬት ውግኣት ብሰራዊት ትግራይ ልዑል ኪሳራ እንተገጥሞ ነቲ ወተሃደራዊ ውድቀቱ ንምሽፋን ናይ ወጻኢ ሃገራት ድሮናት ብምጥቃም ኣብ ልዕሊ ሲቪላትን ግንባራትን ናይ ኣየር መጥቃዕቲ እናፈጸመ ወተሃደራዊ ጸብለልታ ረኺብ ኣለኹ ብምባል ይዛረብ ነይሩ። እዚ ናይ ድሮን ጸብለልታ እቲ ስርዓት ኣብ ባይታ ዝነብሮ ፍጹም ናይ ሰራዊት ምድኻም ናይ ስነ ልቦና ውድቀት ንምሽፋን ዝጥቀመሉ ናይ መወዳእታ መዕቐቢ እዩ ነይሩ። እቲ ወተሃደራዊ ትንታነ ወሲኹ ከም ዘነጽሮ እቲ ስርዓት ንነዊሕ እዋን ክጥቀመሉ ዝጸንሐ ናይ ኣየርን ናይ ድሮንን በይናዊ ጸብለልታ ሕጂ ሙሉእ ብሙሉእ ኣፍቂዑ እዩ። ሰራዊት ትግራይ ባዕሉ ብብቑዓት ናይ ድሮናት ኦፕሬተራት ዘመናዊ ናይ ቴክኖሎጂ ማሕበራትን ናብ መሬቱ ብምእታው ነቲ ብልጽግና ክምክሓሉ ዝጸንሐ ናይ ኣየር ሓይሊ ብመሰረቱ ዘምከነሉን ዘብቅዕሉን ደገፍ ፈጢሩ ኣሎ። ሕጂ ኣብ ባይታ ጥራይ እንተይኮነ ኣብ ኣየር እውን ከቢድ ስትራቴጂካዊ ምልዋጥ ተገይሩሎ። እቲ ወተሃደራዊ ትንታነ ብዕምቆት ከም ዘረድኦም ስርዓት ብልጽግና ኣብ ባይታ ዝበጽሖ ዘሎ ናይ ሰራዊት ምብትታን ንምእራም ዘኽእሉ ናይ ኣየር ጸብለልታን ተሲኢኑ ኣብ ፍጹም ናይ ወተሃደራዊ ስዕረት ክወድቕ እዩ። እዚ ሕጂ ከም ትማሊ ኣይኩንን ዝብል ናይ መሬትን ናይ ኣየር ሓድሽ ናይ ሓይሊ ሚዛን ሰራዊት ትግራይ ኣብ ኩሎም ኣንፈታት ብዓቢ ናይ ተጻብኦ ናይ መጥቃዕቲ ብቕዓት ንክንቀሳቐስ ወሳኒ ናይ ታሪክ መቐይሮ ፈጢሩሎ። እምበር ገጽ ክቡራት ተኸታተልቲ እቲ ሎሚ ዝነበረኒ ዕለታዊ ዜና ኣብዚ ወዲየ ኣለኹ። እስካብ ሕጂ ዝተኸታተልኩም እንዳመስገንኹም የቐኒየልና።